ናይ ዝሓለፈ ለሰናት። ሕጂ ኸዓ list of irregular verbs ሒዝና መፂና ኣለና። Led, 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 led። መራሒ፣ ይመርሕ፣ ዝመርሕ ማለት እዩ። መራሒ፣ ዝመርሕ፣ ይመርሕ ማለት እዩ። ከም ካልኣይ ንሪኣ lent, lent, learned, lent, learned። ሕጂ እዚ ኣብ past simple learn ምሻላ ኣብ verb 1፣ ኣብ verb 2 ወይ እውን ኣብ past simple lent, learned ትኸውን ኣላ ማለት እዩ። ኣብ past participle ከዓ ኣይትቕየርን እያ፣ ከምታ ዘለታ ኣብ verb 2 ከም ዘለታ lent, learned ንብል ማለት እዩ። So learn ኣለቅሐ፣ ተለቅሐ፣ ዘለቅሐ፣ ዝተለቅሐ እውን ክንብል ንኽእል ኢና ማለት እዩ ብትግርኛ። Learn, learned, learnt, learnt, learned። እዚኣ ሕጂ ኣብ past simple ወይ learnt ወይ እውን learned ክንጥቀም ንኽእል ኢና። ኣብ past participle ግን learned ኮይና ትቕፅል ማለት እዩ። Learn ምምሃር፣ ዝተማሃረ፣ ምምሃር፣ ዝተማሃረ፣ እተማሃረ። Leave ሓዲግካ ምኻድ። Left, left ሕጂ ክልተ ምሽ ክልተ ሙሉእ ክልተ ትርጉም ክህልዎ ይኽእል እዩ። Left hand side ወይ እውን ፀጋም ክንብል ንኽእል ኢና፣ ወይ እውን ሓዲጉ ዝኸደ ክንብል ንኽእል ኢና። ኣብ መበል ሳልሳይ ኣብ past participle, it depends on the meaning of the sentence። ኣብዚ ሕጂ እንታይ እዩ ዝውክሎ? ከምቲ ናይ ሰንተንስና፣ ከምቲ ናይ ሙሉእ ሓሳብና ኣብቲ ቅድሚ ሙሉእ ሓሳብና ዘሎ ሓረጋት እዩ ዝውስኖ ማለት እዩ። Okay, leave ምሕዳግ፣ left ሓዲጉ ዝኸደ፣ left ሓዲግካ ምኻድ ክንብል ንኽእል ኢና። Depends on our sentence። Okay, ከም መበል ሳልሳይ ንሪኦ ኸዓ learnt, learnt, learnt። እዚኣ ሕጂ ካብቶም ዘይቅየሩ እያ። Learnt ሕጂ ኣብ ሰለስቲኡ verb 1፣ verb 2፣ verb 3 ኣይተቐየረን ዘሎ። Learnt, learnt, learnt። ኣለቅሓይ፣ ኣለቅሓይ፣ ኣለቅሓይ። Okay, lie, which means in a bed ክኸውን ይኽእል እዩ፣ ኣብ ዓራት ክኸውን ይኽእል እዩ። ማለት lie ክንብል ከለና ገደም ኢሉ፣ lie ዝተጋደመ፣ lain ጎቦ ዝኾነ፣ lie። ሕጂ ኣብዚኣ ቀድም ኣቢልና ክንሪአን ፀኒሕና። እዚአን the same pronunciation ኣለወን፣ ሓደ ዓይነት ኣደማምፃ ኣለወን፣ ግን ከዓ ዝተፈላለየ ትርጉም ኣለወን። Lie, not to tell the truth፣ ሓሶት። ኣብዚኣ lie እንታይ ክንብል ፀኒሕና? ጎቦ ምዃን፣ ገደም ምባል ክንብል ፀኒሕና። ኣብዚኣ ግን ከም ሓሶት ንጥቀመላ ኣለና ማለት እዩ። Lied ሓሰወ፣ lied ሓሰወ። ስለዚ ኣበይ እዮም ዝፈላለዩ ዘለዉ እንድሕር ኢልና፣ ኣብ past simple ን ኣብ past participle ን ወይ እውን ኣብ verb 2ን ኣብ verb 3ን ይፈላለዩ ኣለዉ። ተዘይኮይኑ ኣደማምፃ ናይ ክልቲኦም ሓደ እዩ። ግን ኩሉ ግዜ ክንሪኦም ዘለና እቲ ሰንተንስና ክንውከስ ክንክእል ኣለና፣ እቲ ሰንተንስና ክንከይድ ክንክእል ኣለና። Okay, ኣደማምፅኦም ሓደ ግን ከዓ ትርጉሞም በበይኑ እዩ ማለት እዩ ናይዚኦም ክልተ። Kneel, knelt, knelt። ምንብርካኽ፣ ተንበርከኸ፣ ተንበርከኸ። Light, light, light ሕጂ ክልተ ትርጉም እዩ ዘለዋ። ፎኪስ ክኸውን ይኽእል፣ ብርሃን ክኸውን ይኽእል። Light, lightened, lightened, lighted ክንብል ንኽእል ኢና። Lighted ብርሃን፣ ኣብረሀ፣ ዝበረሀ ክንብል ንኽእል ኢና። ፎኪስ፣ ዝፈኾሰ ክንብል እውን ንኽእል ኢና ማለት እዩ፣ ክልተ ትርጉም ስለ ዘለዎ። Lose, lost, lost። Lose ከሰረ፣ ዝኸሰረ፣ ዝኸሰረ። ባርከስ ናይ ሎማዓንቲ list of irregular verbs እዞም ዝረኣኹሞም ይመስሉ። ኣብ ቀጻሊ ንራኸብ።